መብዛሕትኦም ኣወዳት እዚ ቃል እዚ ካብ ጓል ኣንስተይቲ ክትሰምዑ ከለኹም ኣይደለይካን ከም ዝተባሃልኩም ጌርኩምኩም ትሓስብዎ። ሓንቲ ጓል ኣንስተይቲ ንፍቕሪ ቀሪብካያ ወይ ንፍቕሪ ጠየቅካያ ክሓስበሉ እንድሕር ዳ ኢላትካ ብዙሕ ግዜ ተሓስቡ ወይ ካሊእ ወዲ ሒዛላ ንዓይ ከም ባክኣፕ እያ ተዛርበኒ ዘላ ወይ ድማ በቃ ኣይደለየትንን ማለት እዩ ዝብል ዓርስኻ ትሒትካ ናይ ምርኣይ ስምዒት ክስምዐኩም ትገብሩ። ሎሚ ግን እዚ ኣተሓሳስባ እዚ ከፍርስ ዝኽእል ናይ ደቂ ኣንስትዮ ሓቂ ሒዘልኩም መፅእ ኣለኹ። ጓል ኣንስተይቲ ክሓስበሉ እንድሕር ዳ ኢላትካ ኮይና እቲ ትኽክለኛ ምኽንያታ እንታይ እዩ? ክሳብ መወዳእታ ሓቢርኩም ንፅንሑ እንታይ ክትገብሩ ከም ዘለኩም እውን ኣፀቢቐ ክተንትነልኩም እየ። ክሓስበሉ ድሕሪ ምባላ እዞም ሎማዓንቲ ሒዘዮም መፅእ ዘለኹ ነጥብታት እንድሕር ዳ ተግቢርካ ሓሲባ ትበካ መልሲ ናይ ግድን እሺ ክኸውን እዩ። እንዘይትፈልጡ ንሰናይቲ ቻናለይ ሰብስክራይብ ብምግባር ኩሉ ግዜ ብዝለቆም ቪድዮታት ዕውትን ጉልበትን ፍቕራዊ ህይወት ንክህልወኩም ምግባር ትኽእሉ ኢኹም። ነባራት ናተይ ተኸታተልቲ እዛ ቪድዮ ላይክ ብምግባር ኳዕ ድሓን መፅኻ ብምባል ድማ ጀመሩ ላይ ሰናይ ምክትታል። ብዙሕ ግዜ ደቂ ተባዕትዮ ብተፈጥሮ በቃ ተፈጥራዊ ባህሪኹም ኣወዳት ቀልጢፍኩም መፍትሒ ትደልዩ። ንሕና ደቂ ኣንስትዮ ድማ ቀስ ኢልካ እቲ ጉዳይ ስምዒት ክኸውን ምግባር ኢና ንገብር። እዚ ማለት ኣብቲ መጀመርያ ንፍቕሪ ክትጥይቓ ከለኻ ነቲ ውሽጢኻ ዝሓተካ ዘሎ ስምዒት ቅልጡፍ መልሲ እሺ ወይ እምቢ ዝብል መልሲ መብዛሕትኡ ግዜ እሺ ዝብል መልሲ ንምርካብ ኢልካ ኢኻ ትሓታ። እዚ ባህሪ እዚ ድማ ተፈጥራዊ ባህሪኹም እዩ። በቃ ብተፈጥሮኹም እትረኽብዎ መፍትሒ ናይ ምርካብ ድሌትኩም ካብ ተፈጥሮኹም እዩ። ንሕና ደቂ ኣንስትዮ ድማ እዚ ሓሳብ እዚ ካብ ደቂ ተባዕትዮ ክመፅእ ከሎ ውሽጣዊ ምትእስሳር ንክፍጠር ትኽክለኛ ውሳነ ትውስን ከም ዘላ ንምፍላጥ እቲ ሕቶኻ ድማ ናብ ፍቕሪ ንምቕያር እትኸዶ ግዜ እዩ። ኣብ ገዛ ኺዳስ ብዛዕባኻ ሓሲባ ምሳኻ ዝህልዋ እዋናት ወይ ምሳኻ እትሕልፎ ግዜያት ጥዑማት ከም ዝኾኑ ፀቢቓ ኣስተንቲና ብእምርኣ ድማ ስኢላ ንክትርኢ ብዝብል ቅልጡፍ ዝኾነ መልሲ ዘይክትበካ ትኽእል እያ። ነዚ ድማ ክሓስበሉ ትብለካ ዘላ ቅርበትኩም ከም ቀደም እዩ። ብምሕዝነት ተቐርቡ ተሊኹም ብምሕዝነት ክትቀርበካ እያ። ግን ድማ ኣብ ልባ ዝስማዓ ስምዒት ኩሉ ግዜ ፍቕሪ እዩ። ምክንያቱ ካብ ልብኻ ወይ ካብ ኣፍካ ሓደ ግዜ እቲ ፍቕራዊ ስምዒት ስለ ዝገለፅካላ ብምንም ተኣምር ድቃስ ክህባ ይኽእልን እዩ። ብገፃ ወይ ብኣፋ ምሲላ ምንም ከምዘይመሰላ ወይ ድማ ምሕዝነትኩም ይቕፅል ከም ዘለዎ ዋላ እንተምሰለት እቲ ትኽክለኛ ስምዒት ኣብ ልባ ዘሎ ግን ንፍቕሪ ዘለዋ ቦታ ወይ ድማ ንዓኻ ትርእየሉ ምልከታ ናብቲ ፆታዊ ወይ ድማ ፍቕራዊ ርክብ እናዛዘየ ምኻዱ ዘይተርፍ እዩ። ስለዚ ክሓስበሉ እየ ክትበሃል ከለኻ እዚ ነገር ኣብ ልቢ ደቂ ኣንስትዮ ከም ዝፍጠር ርግፀኛ ኩን። መብዛሕትኡ ግዜ ንዓኻ ከምዘይትደለየካ እዩ ዝስምዓካ። እቲ ሓቂ ግን ብናታ ወገን ስምዒትኩም እያ ተዋህዶ ዘላ። ናትካ ፍቕራዊ ሕቶን ናታ ስምዒትን ተመቻችዩ ንክኸይድ እትህቦ ግዜ እዩ። ካልኣይ ድማ ትዕግስትኻ ንምፍታን እዚ ቃል እዚ ክትዛረቦ ትኽእል። ብዙሕ ግዜ ደቂ ኣንስትዮ ብዝተፈላለዩ ደቂ ተባዕትዮ ልበን ክስበር ይሪኣ እሞ እቲ ሕዚ ዘርእየኒ ዘሎ ፍቕራዊ ስምዒት ይቕፅሎ ድዩ ወይ እቲ ሕዚ ተሰሚዕዎ ዘሎ የፍቅረኪ እየ ዝብል ስምዒት ክቕፅለሉ ይኽእል ድዩ? ግዝያዊ ትኩስን ከም ዘይኮነ ብምንታይ ይፈልጥ? ወይ ድማ እምቢ ዝብል ቃል እንድሕር ዳ ኣቕሪበሉ እቲ ውሽጡ ዘሎ ፍቕሪ ክንደየናይ ክቕፅል ከም ዝኽእል ብኸመይ ክሪኦ ይኽእል? ክሓስበሉ እየ ብምባል ማለት እዩ ናይካ ትዕግስቲ ክሳዕ ክንደየናይ ክኸይድ ከም ዝኽእል እትፍትነሉ እዋን እዩ። ፍቕርኻ ትቕፅለሉ ዶ? ብዙሕ ግዜ ክሓስበሉ ክትበሃሉ ከለኹም ሓሲባ ክሳብ ትመፅእ ወይ እውን በቃ እሺ ዝብል መልሲ ክሳብ እትረኽቡ እቲ ተሪእዎን ዝነበርኩም ርህሩህነት ፍቕሪ ዝመስል ስምዒት ኣብ መንጎኹም ክፍጠር ትገብርዎ ዝነበርኩም ምትእስሳር ነገራት ብምሉኡ ደው ተብሉ ውሕዳት ኣይኮንኩምን። ስለዚ እዚ ነገር እዚ ንምፍታን ክትብል ክሓስበሉ ክትብለካ ትኽእል። ኣብ መንጎ ተቋርፁ እንድሕር ዳኣ ኮይንካ ወይ ትዘርኣኻዮ ፍቕሪ ክሓስበሉ ስለ ዝበለት ጥራሕ እተቋርፁ ዓይነት ወዲ ተባዕታይ እንድሕር ዳኣ ኮይንካ እቲ ፍቕርኻ ትኽክለኛ ኣይኮነን ብዝብል ግንዛበ ካባኻ ክትርሕቕ ይገብራ። ሳልሳይ ድማ ዓርሰ ምትእምማንካ ንምፍራስ እዚ መንገዲ እዚ ክትኸይድ ትኽእል እያ። ከምዚ ዝገብራ ደቂ ኣንስትዮ ውሕዳት ኣይኮናን ድማ እቲ ፍቕራዊ ርክብ ብእሙርአን ዝክፃወታ ዝደልያ ዓይነት ደቂ ኣንስትዮ እየን። ማለት እውን ንሰን ክዕብልልኦ ዘይኽእላ ወይ ንሰን ክመርሕኦ ዘይኽእላ ፍቕራዊ ርክብ እንድሕር ዳኣ ኮይኑ ፍቕሪ ዝጅመር ዘይመስለን። ዓብላልነተን ንምምስካር ልዕሊ መጠን ዝፅዕራ ደቂ ኣንስትዮ ብጣዕሚ ብዙሓት እየን። እዚ ነገር እዚ ዝኾነለን ድማ ዓርሰ ምትእምማን ናቲ ወዲ ተባዕታይ ሙሉእ ብምሉእ ብምፍራስ እንድሕር ዳኣ ኮይኑ ጥራሕ እዩ። ስለዚ ኣብ መጀመርያ ፍቕሪ ዝመስል ነገር የሪኣኻ ከም ዘፍቀረት እያ ኣክት ትገብር። እቲ ግሪን ፍላግ ምስ ረኣኻ ድማ ንፍቕሪ ክትሓታ ከለኻ ከም ዘይተሰምዓ ኣክት ትገብር። እቲ ፍቕሪ ኣብ በይንኻ ከም ዝኾነ ንሳ ግን ክትሓስበሉ ከም ዘለዋ
ክትحسبلون نويح أوان كم زود دالا مفكراي نسخة مبر نسا كم زي خونت كل جزي تفكرت كم زخونت على كامش نزخونا نجار كتلمن كل خاسي نتتلمنو سبزلوكا كبرن تحتنا زل علي إذا نجار زين مرأي عرسا متأممان كان كورد مجوار كتبل كحسبلو كتلك تخل أما نقول نسخة تيتخون قراياتيك عرسا متأممان كاي ورد الشخص بلنيا ويكتفكر أن القوال نستيتي يالكا حاسب كازا حاتت كيا كأسب بلا أتاكو عسو نباخة تزرع نساك تفكر كم زي تخل لعليها كم زخونت نسخة لمين كيان برسي داليات تأطو فقرا وركب كم زي خونك تمثل تكبر بدحريو لعلى عام خايا لعلمة أنكايا نسخة خلم من كايا نايت فقرا وركب تشكام دما نسخة تخون سلازي زون كم مخنات تخون خاليو هم تسكبر هادك أنستو وحدة سلازي كونا بدحريو تقبروا نجارات وي كم مفتح تخون سخيل حد نطبطات كبكم حدا مفتح كونا كازخيل ركعاتيو سمعت خام قططة أنت بدحري سمعكم عرسة متحات الشيء تبلن مالتيو وي دنقات تزي خوينون مس حسبت اللون إيش كتب لنا يا زبل حسب ندحر دا حليكا خوينو سمعت خام قططة لعلمتن أتلايو نايك دنيو بدحريو أب أمورنا زفتر هوكات كلي تختب لنا تخون ويشمس بلتنا خمسون نقبر نخون نتفقر خام عجز زخون استفلاليو حسابات أب أمور خياتويا إذا ما بأمور خزاتو بعل خزفت أركايوم حسابات دما نبزي خونا من قدي كتحيدي قبرها الشخص بلنيا لك حاسب كاتو خوينكا لعلمتان قررب كلوكم تقبر تاقوال نستيت لما كتسلت وكا كزمون وكا تقبر الشكي بلد كلا قنا عرسا متحات ندحدا تسميع كا خوينو دما اتدنقات نبكالي من قد حزون كتحيدي قبركا ناب لمنا لعلمتان ناب مبلغ انبي خايتب لنا نابز بالسقات سلازي مرقق العلمتان أدلايو اتتفاتيرو زلو العلمتان يتحسبلو استفاترا أروما يتفاتيرو حسيبك سابت من لسكا بسترقاقع سميعت متصباين هيقدنيو خلاي دما زي متصعن اي تتصعنا ندحر تتصعنا خوينكا امانوني تهانت وزنا برات فقري نكفرس يزقبر كحسبلو كتب الكلا أبوشتاك أسبقاس فقرا وركبكم يانها نتصت تخيد مقررابكم متأسساركم أسبقاس تطبقو أزي متصعنا حسيب كله دو أهبا ملس تزاربني اي تفكرن اندخي تايدا كم زغير الكنيرة نابلكا بستفلالو من قدتات تتصعنا وهبتوتات تبزحلا بدحري إذا حتو مقرابكا دما مولو معالتي حبيرات كان خطوعل وي كتوقعكا بسلكي ولا وين بچات كتوقعكا ندحر تتصعنا خوينكا أبو أمران نايب على تخوزخوانا تحقلنيا زخوانا ملسن كي تركب خات كبرا سلازم سنبسا جزيك تحلف اتقوداك تحسبلو أوريداك تديبو مساخا زهلوها جزي لعلمت أن تقام كم زخوانا نك تحسب عدل فترلا كي حسبت منو معاينت ملسك تبكاي تخلن نسخاك حسبلك ندحردات بلا خوينكا ناتكا تحساسبانا سلجو عيمتزا بمولو قدما كتقبلو يتخلن سلازي تقدم حززنا برا كبر كواسي نكوردن نكتنعقا كانت قبرامو اتكتهانتو حسيباتو زنبرات فقراو زمدناخم كاسبقاس نكفرسن تزي تهانيسون غانا كي تهانيسا بوغيرو نكتقاف شتامي خوينا نكتقاريكا تقبرو بدحريو انبي زبل ماسي نكتراكب تقدد سالساي أكايدا خاطة تنقاق حزبون أبوش فقر إيا تهانت زلاي لكم نير فقر كتهانت كلا نتهنت زحكزو زي بازحو فقراو زخونو مجلسات ترحيات تلالي حابيركم كتحقو خلوخم كتعللو خلوخم ولا مو كتراخبو خلوخم كابا خات توصدوم نجرات بتعمد انقاق تكونا لكا بدحريو ملكتا تغير له أوروماين فقرس لزحتت كيا فقراوي حتو خازي خونت تسمعسي بدحريو التريقة باهرتاتن تقبارات كم قلب ويجما كم حتو جيرات تريوم إذا ودزي كم زي بلا نزلو يمتنا نديو كم زي يسحق له حبيرنك خير خلدو كم زي عينت علاماتات اللو نيهو تيد لايديو مس بيتسابو زي عينت زمدنا اللو ندحر آننا بيتسابو تحاويسة إذا نقرز كم يخون نسخق للبيلكات تريقة باهرتات بمولو نفيتشورهم ويجما شندحر دايليو تعينتي وتكلوني خل نزبل حتوها عبيتي مقبتي نقراتيوم سخونو كاباتو يتمقب ملسي كاب أفكان كاب قالكان زي كونسي كاب تريقة تقبارات يتوسد دقنشتي خمسينا بقالكم تزاربونا بزو إحنا قرك اللي خليو نحنا نوستو قل بزعباكم سوات تايوريو حلو فيوتكم كامينيرو إيفن أب السوشيال ميديا أتيا أب بروفايل كاتلتفوم نقرات حلو فيوتكا قلازتاتنا قرقورت كتوعل تخل نتسأن حلو فون هيوتكا بعلا بربيرا
መልስታት ወይ እቶም ዝምግብዋ ነገራት ካብኣቶም እያ ትወስድ። ስለዚ ኣብዚ ህንፀት እትገብረሉ እዋን ክተሃንፀሉ ዝግባእ ነገራት ብጣዕሚ ቁጡብን መስተውዕልን ብዝኾነ መንገዱ እተቕርበላ ወይ ትህባ ነገር ብጣዕሚ ጥንቁቕ ክትከውን ኣለካ። ሓደ ፍቕራዊ ክኾኑ ኣለዎም። እንድሕር ዳኣ ምሳኻ ኮይና ተሃንጥያ ወይ ድማ ውሽጣ ልዕሊ መጠን ደልዩ እንታይ ዝበሃል ተመንዩ ዝቐርቦ ዓይነት ፍቕሪ ክትህባ ኣለካ። እዚ ክብል ከለኹ ድማ ከይተፃዓንኩም ከይብዛሕኩም ብመጠኑ ዓይነት ዝኾነ ፍቕሪ ክትህብዎን ኣለኩም። ናብ መወዳእታ ድማ እቲ በሪ ንሱ እንድሕር ዳኣ ተዓፅዩ ክፉት ዝኾነ በሪ ከም ዝህልወካ ርእያ። ሓደ ሓደ ግዜ ኣብ ኢድና ዝኣተወ ነገር ብምሉኡ ብቐሊሉ ክንረኽቦ ከም እንኽእል ናብ ምንም ድማ ከምልጠና ከም ዘይኽእል ኢና ንሓስብ ንሕና ደቂ ኣንስትዮ። ሓደ ግዜ ብኢዳ ምስ ኣተወትካ ክትፈናፈን ከም ዘይትኽእል እንድሕር ዳኣ ፈሊጣ ኮይና ልመናኻ እንድሕር ዳኣ በዚሑ ሕዚ እውን ዓርሳ ምግናና ዘይተርፍ እዩ። እዚ ክብል ከለኹ ድማ ናብ ካሊእ ጓል ኣንስተይቲ ክዱ ብካሊእ ጓል ኣንስተይቲ ቅንእዋ ማለት ኣይኮነን። ግን እቲ በሪ ስዑፁ እንድሕር ዳኣ ኮይኑ ክፉት ዝኾነ በሪ ክህልወካ ከም ዝኽእል ብዝተፈላለዩ መንገዲ ርእያ። ብጓል ኣንስተይቲ ጥራሕ ኣይኮነን ኣብ ስራሕካ ብምውዓል ልዕሊ መጠን ብዘይምልማን ቢግድል ከም ዘይኮነ ብምርኣይ ደልያን ተመንያን እትመፁ ሂወት ከም ዝኾነ ክትሓስብ ብምግባር እቲ ጉዳይ ኣቕልል ክተብሎ ትኽእል። ስለዚ ክሓስበሉ ክትብለኩም ከላ ወይ ቃል እዚ ክትሰምዑ ከለኹም ልዕሊ መጠን ድራማቲክ ምዃኑ ደወብሉ እቲ ጉዳይ ተግንንዎ ከም ዘጋጥም ድማ ሕሰቡ። ብድሕሪኡ ቅልል ዝበለ መልሲ ካብታ ጓል ኣንስተይቲ ክትረኽቡ ኢኹም። እንድሕር ጠቒምኩም ኣብ ኮሜንት ኣቲኹም ደስ ዝብል ሓሳብ ኢልኩም ኣቕምጡለይ። እቲ ንሪኦ ተሊኩም እውን ፅቡቓት ቃላት ጥራሕ ብምጥቃም ኣብ ኮሜንት ሴክሽን ሒዝዎን ኣቕምጡለይ። ኣብ ቀፃሊ ካልእ ሓሳብ ሒዘልኩም ክመፅእ ክሳብ ሽዑ ሰላም።